ሰላም ዝኸበርኩም ተኸታተልቲ ቀንዴል፣ ካልኣይ ክፋል ዕለታዊ ዜና ምስግጋር ተጻወትትን ሓጸርቲ ዜናታት ስፖርትን ቀጺሉ ይቐርብ። ሰናይ ምክትታል። ቸልሲ ኣብ መወዳእትኡ ምስ ሞናኮ ንቲሞ ባካዮኮ ክሸጠላ ከም ዝተሰማምዐት ስካይ ስፖርት ሓቢራ። እቲ ውዕል 40 ሚልዮን ፓውንድ ዝውድእ ኮይኑ፣ እቲ ወዲ 22 ዓመት ናይ ማእከል ተጻዋታይ ኣብ ሰሙን እዚ ንሜዲካል ንለንደን ከም ዝመጽእ ብተወሳኺ ስካይ ስፖርት ትሕብር። ኢጣልያዊት ክለብ ሮማ ንተጻዋታይ ሌስተርን ታርጌት ኣርሰናል ዝኾነ ሪያድ ማህረዝ ከተፈርም ክትሸባሸብ ከም ዘላ ስካይ ኢታሊ ሓቢራ። ናይ ምስግጋር ዝጠልብ ሕቶ ዝሓለፈ ግንቦት ከም ዘቕረበ ዝፍለጥ ማህረዝ፣ ሓድሽ ተመክሮ ኣብ ካልእ ጋንታ ክፍትን ብምባል ካብታ ጋንታ ይወጽእ ምህላዉ ከም ዝፍለጥ ይሕበር። ማህረዝ ሌስተር ጎብለል ፕሪምየር ሊግ ኣብ ዝኾነትሉ ዓመት PFA Player of the Year ከብል ከሎ፣ 17 ጎላትን 11 ኣሲስትን ብሽሙ ከም ዘቑጸረ ይዝከር። ኣሰልጣኒ ሊቨርፑል ጀርገን ክሎፕ ንደገፍቲ ኣብ ዝሃቦ ሓበሬታ፣ ክለቡ ጌና ተጻወትቲ ከተፈርም ምዃና ሓቢሩ። ጌና ክሳብ 31 ነሓሰ ዝኸይድ ግዜ ኣሎና፣ ስለዚ ዘገድሱና ዝበልናዮም ተጻወትቲ ከነምጽእ ንጽዕር ኣሎና ኢሉ። ምስኡ ኣብ ዝተተሓሓዘ ቀንዲ ታርጌት ሊቨርፑል ዝኾነ ነቢ ኬታ፣ ክለቡ RB ላይፕዚግ ከም ዘይትሸጦ ንሊቨርፑል ኣፍሊጣታ ክትብል ዘ ጋርዲያን ጸብጺባ። ስለዚ እቲ ተጻዋታይ ብሓይሊ ክወጽእ ምስ ዝጽዕር ጥራይ እዩ እቲ ምስግጋር ክውን ክኸውን ዝኽእል ክትብል ዘ ጋርዲያን ትውስኽ። ኣብ መንጎ ማንቸስተር ዩናይትድን ሪያል ማድሪድን ዘሎ ወጥሪ ቅድሚ እዚ ኣብ ኣሜሪካ ክካየድ ተመዲቡ ዘሎ ግጥም እናዓረገ ከም ዝመጸ ተሓቢሩ። ክልቲኤን ኣብ ሎስ ኣንጀለስ ኣብ ጥቓ ጥቓ ብምድኳነን ኣብ ናይ ሆቴልን መለማመዲ መሳለጥያታትን ውድድር ኣትየን ምህላወን ተፈሊጡ። ኣብዚ ውድድር እዚ ከኣ ጆሴ ሞሪኖ ተዓዋቲ ኮይኑ ወጺኡ ምህላዉ ይፍለጥ። ንሱ ከኣ ዩናይትድ ምርጫኦም ዝኾነ ሆቴላት ሞንቴጅ ኤንድ ቤቨርሊ ዊልሸር ክኣትዉ ብምኽኣሎም እዩ። ሪያል ማድሪድ ከኣ ኣብ ቤቨርሊ ሂልስ ሆቴልስ መዕረፊ ሒዞም ከም ዘለዉ ተፈሊጡ ኣሎ። ኣወሃሃድቲ ናይቲ ኣብ ኣሜሪካ ዝካየድ ኢንተርናሽናል ቻምፒዮንስ ካፕ ክልቲኤን ጋንታታት ኣብ UCLA ናይ መሰልጠኒ ማእከል ብኸመይ መዓስን ከም ዝጥቀማሉ መንጎኛታት ኮይኖም የገልግሉ ኣለዉ። ማንቸስተር ዩናይትድ ኪሎ ሜተራት ዘይበጽሕ ሜትሮታት ጥራይ ርሒቖም ካብ ናይ ሪያል ማድሪድ ካምፕ ልምምዶም የካይዱ ምህላዎም ብተወሳኺ እቲ ሓበሬታ የነጽር። ህልኽ ናይተን ክለባት ኣብ 2008 ከም ዝጀመረ ዝዝከር ኮይኑ፣ ንሮናልዶ ደልዮም ምስ ተመላለስዎ ሰር ኣሌክስ ፈርጉሰን ነዞም ጁጅ ማጅ እዚኣቶም ቫይረስ ከማን ኣይሸጠሎም እየ ክብል ከም ዝተዛረበ ዘይርሳዕ ታሪኽ እዩ። ኣብ ቀረባ ግዜ እውን ሪያል ማድሪድ ንዴቪድ ዴሄ ከተፈርሙ ብተደጋጋሚ ብምፍታና ንዩናይትድ ዘሕረቓ ክኸውን ከሎ፣ ኣብ 2015 ኣብ መወዳእታ ደቂቕ ብምኽንያት ምብልሻው ፋክስ እቲ ተጻዋታይ ከይተሰጋገረ ከም ዝተረፈ ዝዝከር ኮይኑ፣ ንሕድሕደን ኣብ ምጥቕቓን ከኣ ስርሐይ ኢለን ተተሓሓዝኦ። ኣብዚ ዓመት እዚ እውን ኣብ ጉዳይ ኣልቫሮ ሞራታ ዳግም ዝተራኸባ ክኾና ከለዋ፣ ሪያል ማድሪድ 79 ሚልዮን ፓውንድ ነቲ ተጻዋታይ ከተኽፍላ እኳ ኣበርቲዓ እንተጸዓረት፣ ኣብ ርእሲኡ እውን ነቲ ዘይደቀስሉ ጉዳይ ዴቪድ ዴሄ ስለ ዝሓወሰትሉ፣ በዚ ዝተቖጥዑ ዩናይትድ ከኣ ነቲ ከም መሓለውታ ክከታተልዎ ዝወርሑ ሉካኩ ብምፍራም ካብ መጻወድያ ሪያል ማድሪድ ከምልጡ ከኣሉ። ዩናይትድ ን23 ሓምለ ምስ ማድሪድ ኣብ ሳንታ ክላራ ክጋጠማ ዝተመደበ ኮይኑ፣ ነሓሰ 8 ከኣ ኣብ ዩሮፕያን ሱፐር ካፕ ደጊመን ክራኸባ ምዃነን ይፍለጥ። ፎርብስ መጋዚን ሓድሽ ኣብ ዘውጽኦ ናይ ዓለምና ዝሃብተማ ናይ ስፖርት ክለባት፣ ዳላስ ካውቦይስ ብ4.2 ቢልዮን ዶላር ቀዳመይቲ ክትከውን ከላ፣ ኒውዮርክ ያንክስ ከኣ ብ3.7 ቢልዮን ዶላር ኣብ ካልኣይቲ ተሰሪዓ ትርከብ። ካብ ናይ ኩዕሶ እግሪ ከኣ ማንቸስተር ዩናይትድ ቀዳመይቲ ክኾኑ ከለዉ፣ ኣብ ሓፈሻዊ ናይ ስፖርት ከኣ ኣብ ሳልሰይቲ ብ3.69 ቢልዮን ዶላር ተተሚኖም ይርከቡ። ኣብ ሓፈሻዊ ሊስታ ባርሴሎና ብ3.64 ቢልዮን ዶላር ኣብ ራብዓይቲ ክስርዑ ከለዉ፣ ኣብ ኩዕሶ እግሪ ከኣ ካልኣይቲ። ካብአን ተኸቲላ እውን ሪያል ማድሪድ ብ3.58 ቢልዮን ዶላር ኣብ ሓፈሻዊ ተርታ ሓምሸይቲ ክስራዕ ከላ፣ ኣብ ኩዕሶ እግሪ ከኣ ሳልሰይቲ ትርከብ። ካልእ ዝተረፈ 10 ከኣኒ ካብ ባስኬትቦልን ኣሜሪካን ፉትቦልን ኮይነን፣ ካብ ኩዕሶ እግሪ ግን ዋላ ሓንቲ የላን። ኣብ ዝሓለፈ 10 ዓመት ብቐጻሊ ዝካየዱ ካብ ዝነበሩ ክትዓት፣ ናይ ስጳኛ ላሊጋ ዶ ወላስ ፕሪምየርሺፕ ዓዲ እንግሊዝ ይበልጽ ዝብል እዩ። ንሕጂ ግና ኣብ ኣታዊታት ተመርኪሱ ካብ ዝወጸ ሓድሽ ስታትስቲክስ ኢና ክንርኢ። ብመንጽር ቅልጡፍ ዕብየት ክረአ ከሎ፣ ናይ ስጳኛ ላሊጋ ብ19 ሚእታዊት ቅልጡፍ ዕብየት ብምርኣዩ ቀዳማይ ክስራዕ ከሎ፣ ብሓፈሻዊ ድምር ኣታዊታት ክለባት ክረአ ከሎ ግን ናይ ዓዲ እንግሊዝ ፕሪምየርሺፕ ዳርጋ ብዕጽፊ ናይ ስጳኛ ኣብ ቀዳማይ ተሰሪዑ ይርከብ። ኣብ ማርካ መርበብ ሓበሬታ ስፖርት ብዝወፀ መሰረት፣ ላሊጋ ስጳኛ 2.437 ቢልዮን ዩሮ ንዓመት ከመንጩ ከሎ፣ እንግሊሽ ፕሪምየርሺፕ ከዓኒ 4.865 ቢልዮን ዩሮ ንዓመት ከመንጩ ይኽእል። ሓሙሽተን ሊጋት ኤውሮጳ ከዓ ብጠቕላላ 13.4 ቢልዮን ዩሮ ገንዘብ ንዓመት ከመንጩ ይኽእል። ደጊመ ንምክትታልኩም እናመስገንኩ ሰሰናዩ።